ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰንበት 22 ጥቅምቲ ቀዳማይ ትሕዝቶ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ትካላት ሕቡራት ሃገራት ኣብ ቃዛ ተኹሲ ደው ክብል ጸዊዖም። እስራኤል ኣብ ምዕራባዊ ገማግም ባሕሪ መጥቃዕቲ ፈጺማ። ልዑል ስዑዲ ዓረብ ንሓማስ እስራኤልን ምዕራባውያንን ማዕረ ነቒፉ። ዓይን ኣልኣሳድ ደጊሙ ኣብ ዒራቕ ኣብ ልዕሊ ሓይልታት ኣሜሪካ ንሻድሻይ ግዜ መጥቃዕቲ ፈጺሙ። ሰራዊት ምክልኻል እስራኤል ኣብ ደቡብ ሊባኖስ ንዝርከብ መደብራት ሂዝቦላህ ከም ዝሃረመን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ትካላት ሕቡራት ሃገራት ኣብ ቃዛ ተኹሲ ደው ክብል ጸዊዖም። ኣብ ወሽመጥ ቃዛ እናገደደ ዝኸይድ ዘሎ ሰብኣዊ ኩነታት ስዒቡ ትካላት ሕቡራት ሃገራት ሰብኣዊ ተኹሲ ደው ምባል ጸዊዖም። ውድብ ምግቢ ዓለምን ውድብ ጥዕና ዓለምን ዝርከቦም ሓሙሽተ ትካላት ሕቡራት ሃገራት ኣብ ዘውፅኦ ሓባራዊ መግለጺ ኩነታት ቃዛ ኣዝዩ መሰከፊ ክብሉ ገሊጾም። እስራኤል ኣብ ወሽመጥ ቃዛ መጥቃዕቲ ክቕጽል ምዃኑ ኣብ ተጠንቀሉ ዘላ እዋን ሕቡራት ሃገራት እቲ ግጭት ደው ክብል የምሕጸኑ ኣለዉ። እቲ ግጭት ካብ ዝጅምር ድሕሪ ክልተ ሰሙን ንፈለማ እዋን 20 ናይ ረድኤት መካይንን ብመሳገሪ ዶብ ግብፂ ራፋሕ ኣቢለን ናብ ቃዛ ኣትየን ይርከባ። ይኹን እምበር ደለይቲ ፍትሒ ነቲ ሕፅረት ሓገዝ ብምንቃፍ ምስቲ ኣብ ቃዛ ዘድሊ ጠለብ ክነፃፀር እንከሎ ሕፍኒ ካብ ውቅያኖስ ክብሉ ኣናኢሶምዎ ኣለዉ። ቅድሚ እቲ ግጭት ኣስታት 500 ዝኾና ሓገዝ ዝፀዓና መካይን መዓልታዊ ናብ ቃዛ ይኣትዋ ከም ዝነበራ ልኡኽ ኣክሽን ኤድ ፍልስጤም ሓቢሩ። ኣብ ወሽመጥ ቃዛ ዝነብሩ ኣስታት 1.2 ሚልዮን ሰባት ህይወቶም ኣብ ረድኤት ጽግዕተኛ ምዃኑ ሕቡራት ሃገራት ሓቢሩ። እስራኤል ኣብ ጋዛ ሓይሊ ኤሌክትሪክ፣ ምግቢ ወይ ነዳዲ ከም ዘይህሉ ብምግላጽ ምድረ በዳ ጋዛ ሙሉእ ብሙሉእ ክዕጾ ኣዚዛ ምህላዋ ሚኒስትር ምክልኻል እስራኤል ዮኣቭ ጋላንት ዝሓለፈ ሰሙን ገሊጹ እዩ። ኣስታት 2.3 ሚልዮን ፍልስጤማውያን ዝነብሩላ ወሽመጥ ቃዛ ን16 ዓመታት ኣብ ከበባ ጸኒሓ እያ። ትማሊ ቀዳም ናብ ጋዛ ዝኣተወ ቀረብ ረድኤት መድሃኒት፣ ምግቢ፣ ማይን ሳንዱቕ ሬሳን ዘጠቓለለ ኮይኑ ነዳዲ ግን ኣይነበረን። ትካላት ሕቡራት ሃገራት ህጻናት፣ ነፍሰ ጡራትን ኣረጋውያንን ዝኸፍአ ጸገማት ከም ዝተቓልዑ ጠቒሶም ዳርጋ ፍርቂ ህዝቢ ወሽመጥ ቃዛ ህጻናት ምዃኖም ኣስሚሩሉ። እቲ ስምምዕ ምቁራጽ ተኹሲ መላእ ቃዛ ብቕልጡፍን ብዘይገደብን ሰብኣዊ ሓገዝ ክርከብ ከምኡውን ሰራሕተኛታት ረድኤት ንዝተጸገሙ ፍልስጤማውያን ክሕግዙ ክፍቀድ ኣለዎ ኢሎም። ኣብ ምድረ በዳ ጋዛ ዝርከቡ ልዕሊ 1.6 ሚልዮን ፍልስጤማውያን ህጹጽ ሰብኣዊ ሓገዝ የድልዮም ኣሎ። እስራኤል ኣብ ምዕራባዊ ገማግም ባሕሪ መጥቃዕቲ ፈጺማ። ሓይልታት እስራኤል ትማሊ ቀዳም ኣጋ ምሸት ኣብ ሰሜናዊ ምዕራባዊ ገማግም ከተማ ጀኒን ኣብ ዝርከብ መስጊድ ኣባላት ጉጅለ ግብረ ሽበራ ኣብ ዝጥቀምሉ ታናለ ካብ ነፋሪት ውግእ ዝመጸ መጥቃዕቲ ኣየር ከም ዘካየደ ትካል ጸጥታ ሓይልታት ምክልኻል እስራኤል ሺን ቤትን ሓቢሩ። ብመሰረት ሓባራዊ መግለጺ ኣባላት ጉጅለታት ግብረ ሽበራዊ ጉጅለታት ሓማስን ፍልስጤም እስላማዊ ጅሃድን ቅድሚ እቲ ዝቐረበ ግብረ ሽበራዊ መጥቃዕቲ ምፍጻሞም ኣብቲ ሰራዊት ምክልኻል እስራኤል ሺን ቤትን ናይ ትሕቲ መሬት መስመር ዝበልዎ ኣብ ጀኒን ኣብ ዝርከብ መስጊድ ኣልኣናስሪ ተዓቒቦም ከም ዝነበሩ ተገሊጹ። ሓማስ ነቲ መስጊድ ከም መዓስከር ተጠቂሞም መጥቃዕቲ ንምውጣንን ንምፍጻምን ይግልገልሉ ከም ዘለውን እዚ ድማ ንእስራኤል መጥቃዕቲ ንምፍጻም ዘገልግልሉ ከም ዝኾነ ወሃቢ ቃል ሰራዊት ምክልኻል እስራኤል ኣፍሊጡ። ሚኒስትሪ ጥዕና በዓል መዚ ፍልስጤም በቲ እስራኤል ዘጋጠመ መጥቃዕቲ ክልተ ሰባት ክሞቱ እንከለዉ ሓያሎ ድማ ቆሲሎም ኢሉ። ወሃቢ ቃል ሰራዊት ምክልኻል እስራኤል ሎሚ ሰንበት ንግሆ ኣብ ዘውፅኦ ጋዜጣዊ መግለጺ እቲ ዋህዮ ራዕዲ ኣብ ውሽጢ እስራኤል ቀታሊ መጥቃዕቲ ግብረ ሽበራ ክካየድ መደብ ከም ዘለዎ ገሊጹ። ልኡል ስዑዲ ዓረብ ንሓማስ ንእስራኤልን ምዕራባውያንን ማዕረ ነቒፉ። ልኡል ስዑዲ ዓረብ ቱርኪ ኣልፋይሳል ኣብዚ ሰሙን እዚ ብዛዕባ ኣብ ማእከላይ ምብራቕ ዝካየድ ዘሎ ጎንፂ ኣመልኪቱ መደረ ኣስሚዑ ነይሩ። እቲ መደረ ካብ ሓደ ላዕለዋይ ኣባል ንጉሳዊ ስድራ ቤት ስዑዲ ዓረብ ትጽቢት ዘይግበረሉን ዘይተለምደን መልክዑ ግልጽን እዩ። ክሳብ ሕጂ ስዑዲ ዓረብ ኣብቲ ኩነታት ዘለዋ መርገጺ ካብ ዝሕብሩ ዝያዳ ዝነጸረ መደረ ናይቲ ልኡል ምዃኑ ይዝረብ። ሓማስ ብ7 ጥቅምቲ ኣብ ልዕሊ ደቡባዊ እስራኤል ዘካየዶ መጥቃዕትን ከምኡውን እስራኤል ኣብ ልዕሊ ቃዛ ዘካየደቶ ደብዳብን ስዒቡ እቲ ኣብ ስዑዲ ዓረብ ኣዝዩ ዝኸብር ልኡል ቱርኪ ኣብ ልዑል ሲቪላትን መጥቃዕቲ ብምፍጻምን ንክልቴን ወገናት ብግልጺ ኮኒንወን። ጀጋኑ ኣይነበሩን፣ ግዳያት ጥራይ እምበር ኢሉ። ኣብ ዓረባዊ ዓለም መጥቃዕቲ ኣየር እስራኤል ልዑል ቁጥዐ ኣብ ዝፈጠረሉ ዘሎ እዋን፣ ልኡል ቱርኪ ንሓማስ ዝነቅፍ ሳሕቲ ዝርአ ድምፂ ዓረብ እዩ። ንሱ ኣብ ሂውስተን ኣብ ዝርከብ ራይስ ዩኒቨርሲቲ ንኣሜሪካውያን ተዓዘብቲ ኣብ ዘቕረቦ መደረ እዩ ወቐስኡ ኣስሚዑ። ተግባራት እቲ ጉጅለ ኣንጻር እቲ ሰላማውያን ሰባት ከይጉድኡ ዝብል እስላማዊ ትእዛዝ ምዃኑ ገሊጹ። ካብቶም ብሓማስ ዝተቐትሉ ወይ ዝተጨውዩ መብዛሕትኦም ሲቪላት እዮም። ጥንቁቕን ሓሳባውን ዲፕሎማትን ሓላፊ ሰላይን ነበር ልኡል ቱርኪ ኣብ ቃዛ ኣብ ልዕሊ ንጹሃን ፍልስጤማውያን ሰላማውያን ሰባት ብዘይ ኣፈላላይ ቦምባ ብምድብዳብ፣ ከምኡውን ፍልስጤማውያን ህጻናት፣ ደቂ ኣንስትዮን ደቂ ተባዕትዮን ብዘይ ኣፈላላይ ብምእሳር ንእስራኤል ዝኸሰሰ ክኸውን እንከሎ፣ ንሓማስ ዝምልከት እውን ሚዛኑ ዝሓለወ ነቐፌታ ኣስሚዑ። ንሱ ማዕከን ዜና ኣሜሪካ ነቲ ብ7 ጥቅምቲ ዝተኻየደ ወፍሪ ንምግላጽ ምኽኒት ዘይብሉ መጥቃዕቲ ዝብል ሓረግ ምጥቃምን ኣመልኪቱ። እስራኤል ንሰለስተ ርብዒ ዘመን ኣብ ልዕሊ ህዝቢ ፍልስጤም ካብ ዝገበረቶ ንላዕሊ እንታይ ምኽኒት የድሊ ክብል ሓቲቱ። ኩሎም ብወታደራዊ መንገዲ ዝተጎብጡ ሰባት ንጎበጣ ናይ ምቅዋም መሰል ኣለዎም ክብል ተዛሪቡ። ልኡል ቱርኪ ወሲኹ፣ ምዕራባውያን ፖለቲከኛታት እስራኤላውያን ብፍልስጤማውያን ክቕተሉ ከለዉ ነቢዖም፣ እንተኾነ ግን እስራኤላውያን ንፍልስጤማውያን ክቐትሉ እንከለዉ ሓዘን ክገልጹ እኳ ኣይከኣሉን ክብል ኮኒኑ። ዓይን ኣልኣሳድ ደጊሙ ኣብ ዒራቕ ኣብ ልዕሊ ሓይልታት ኣሜሪካ ንሻድሻይ ግዜ መጥቃዕቲ ፈጺሙ። ንራብዓይ ግዜ ብተኸታታሊ ኣብ ምዕራብ ዒራቕ ኣብ ዝርከብ ኣንባር ዝርከብ ወታደራዊ መዓስከር ዓይን ኣልኣሳድ ሓድሽ መጥቃዕቲ ተራእዩ። ወኪል ኣልዓረብያ ኣልሓዳት ትማሊ ቀዳም ኣብ ዝሃቦ ጸብጻብ፣ ሰለስተ ሚሳይላት ናብቲ ብሓይልታት ኣሜሪካን ኣህጉራውን ጥምረት ዝሓቖፈ መደበር ከም ዝተተኮሰን ሓደ ካብኣቶም ድማ ኣብ ውሽጢ ከም ዝዓለበን ሓቢሩ። እዚ ካብ ኣልባቕዳድ ዝቐረበት ከተማ ዝተፈጸመ ዝመስል መጥቃዕቲ ኣብ ዝሓለፈ ኣርባዕተ መዓልታት ኣብ መደበር ኣሜሪካ ዝተፈጸመ ራብዓይ ምዃኑ ገሊጹ። ክልተ ምንጭታት ሰራዊት ክገልጹ እንከለዉ፣ ካትዩሻስ ሚሳይላት ነቲ መደበር ኣየር ዒላማ ከም ዝገበሩን ኣብኡ ድማ ኣብ ውሽጢ ፍንጀራ ከም ዝተሰምዐን ይገልጹ። ብተወሳኺ፣ ስርዓታት ምክልኻል ዓይን ኣልኣሳድ ትማሊ ቀዳም ክልተ ሰብ ኣልቦ ነፈርቲ ብምዕጋት ኣብ ጥቓ እቲ መደበር እናበረራ እንከለዋ ከም ዝወደቓ ኣመልኪቱ ክብል ሮይተርስ ዘጸብጸቦ ሓበሬታ የመላኽት። ኣብ ከተማ ኤልቢር ዝርከብ ከባቢ ሓሪንኦን ኣብ ልዕሊ ሓይልታት ኣሜሪካ ከምኡውን ኣብ ርእሰ ከተማ ባቕዳድ ኣብ ዝርከብ መደበር ቪክቶርያ ተመሳሳሊ መጥቃዕቲ ከም ዝተፈጸመ ተገሊጹ። እዚ መጥቃዕትታት ኣብቲ ብብዝሒ ዕርድታት ዘለዎ ሓምላይ ዞባ ዝርከብ ኤምባሲ ኣሜሪካ እውን ተመሳሳሊ ፈተነታት መጥቃዕቲ ከይቃላዕ ኣብ ዝስጋኣሉ ዘሎ እዋን እዩ ተፈጺሙ። ብተወሳኺ ኣብ ማእከላይ ኣህጉራዊ ስክፍታታት፣ ብፍላይ ድማ ስክፍታታት ኣሜሪካ ብዛዕባ ምስፍሕፋሕ ግጭት ፍልስጤምን እስራኤልን ናብ ዞባዊ ኲናት ኢራን ወይ ብቐጥታ ዋላ እውን ዘይመስል እንተኾነ ወይ ድማ ብእሙናት ውድባት ኣቢላ ጣልቃ ክትኣቱ እያ ዝብል እውን መጺኡ ኣሎ። ኣሜሪካ ወታደራዊ ድልውነታ ኣዕብያ ዝያዳ ስርዓታት ምክልኻል ኣየር ናብ ማእከላይ ምብራቕ ክትሰድድ ክኢላ እያ። ብ7 ጥቅምቲ ኣብ መንጎ እስራኤልን ውድባት ፍልስጤምን ግጭት ካብ ዝጅምር ኣትሒዙ፣ ድሕሪ እቲ ብሓማስ ዝተፈጸመ ሃንደበታዊ መጥቃዕቲ ካብ ሓያሎ ብኢራን ዝድገፉ ውድባትን ጉጅለታትን ኣብ ኢራቕ ይኹን ኣብ ሱርያ ወይ እውን ተደጋጋሚ ስግኣታት እናወሰኸ ምምጽኡ፣ ሊባኖስ ከይተረፈት ሂዝቦላህ ኣድላዩ እንተኾይኑ ኣብ ኲናት ኣንጻር እስራኤል ክዋፈር ካብ ሓደ ግዜ ንላዕሊ ኣፈራሪሑላ እዩ። ካብ የመን እቲ መራሒ ሑቲ እውን ብ10 ጥቅምቲ ሓይልታት ኣሜሪካ ኣብቲ ኣብ ጋዛ ዝካየድ ዘሎ ግጭት ብቐጥታ ጣልቃ እንተዘይኣትዮም ሰብ ኣልቦ ነፈርትን ሚሳይላትን ክድርብዩ ምዃኖም ኣፈራሪሑ ነይሩ እዩ። ሰራዊት ምክልኻል እስራኤል ኣብ ደቡብ ሊባኖስ ንዝርከብ መደበራት ሂዝቦላህ ከም ዝሃረመ ተገሊጹ። ሓይልታት ምክልኻል እስራኤል ኣብ ደቡባዊ ሊባኖስ ኣብ ዝርከብ መደበር ሂዝቦላህ ከም ዝወቕዐን ካብኡ ድማ ጸረ ነፈርቲ ሚሳይል ኣብ ልዕሊ ሰብ ኣልቦ ነፈርቲ እስራኤል ከም ዝተወጨፈን ተገሊጹ። ሰራዊት ምክልኻል እስራኤል እቲ ሚሳይል ብምክልኻል ኣየር ከም ዝተዓገተን እታ ወታደራዊት ኣልቦ ነፈርቲ ድማ ከም ዘይተጎድአትን ይገልጽ ኣሎ። ብፍላይ ሰራዊት ምክልኻል እስራኤል ሎሚ ኣብ ዶብ ንዝተፈጸመ ሓያሎ መጥቃዕትታት ሚሳይላት ምላሽ ንምሃብ ነፈርቲ ውግእ ኣብ ደቡባዊ ሊባኖስ ኣብ ዝርከብ ተኸታታሊ መደበራት ሂዝቦላህ ከም ዝሃረመ ይገልጽ ኣሎ። እዚ ጉጅለ ግብረ ሽበራዊ ክብል ኮኒንዎ ይርከብ። ብተወሳኺ ሰራዊት ምክልኻል እስራኤል ኣብ ሓደ ካብቲ ሎሚ ኣብ ከባቢ ሰሜናዊ ማሕበረሰብ ባርኣም ዝተፈጸመ መጥቃዕቲ ሚሳኤል ሓደ ወታደር እስራኤል ብኸቢድ ከም ዝቖሰለን ካልኦት ክልተ ድማ ቀሊል ከም ዝቖሰሉን ተገሊጹ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።